ሰላም ከመይ ትውዕሉ ክብራት ሰማዕትና እዚ ሃርሜኒ ሚድያ እዩ ሓፀርቲ ዘቤታውን አህጉራውን ዜናታት ሒዝናልኩም ቀሪብና ኣለና ንምክትታልኩም ንዓድምና አርስታቶም ክነቀድም አውሮፓዊ ሕብረት ንስደተኛታት ዩክሬን ጊዜያዊ ሓለዋ ክህብ እዩ ተባሂሉ ነፈርቲ ውግእ ሩስያ ንሉዓላዊ ክልል አየር ሽወደን ግሂሰን ኩባንያታት ሽወደን ኣብ ሩስያ ዝነበረን ስራሕ ደው ኣቢለን ሽወደን ንሕማም ኮቪድ-19 ካብ ዝርዝር ሓደገኛ ሕማማት ክትኣልያ ተባሂሉን ካልኦትን ዜናታት ክህልውና እዮም ሕጂ ናብ ዝርዝራቶም አባል መንግስታት አውሮፓዊ ሕብረት ካብ ዩክሬን ንዝሃድሙ ዘለው ስደተኛታት ጊዜያዊ ሓለዋን ፍቃድ መንበርን ክህባ ከም እተሰማምዓ አጃንስ ፍራንስ ፕሬስ ጸብጺቡ ዛጊት ብሚሊዮናት ዝቁጸሩ ስደተኛታት መዕቆቢ ስራሕን ደቆም ትምህርታዊ አገልግሎት ንኽረኽቡን ብምባል ናብ አባል ሃገራት አውሮፓዊ ሕብረት ከኣትው እዮም ዝብል ትጽቢት ከም ዘሎ ንኮሚሽነር ዩልቫ ጆሃንሰን ብምጥቃስ እቲ ማዕከን ዜና ወሲኹ ገሊጹ ኣሎ ኮሚሽነር ዩልቫ ነቲ ውሳነ መልኪታ ኣብ ዝሃበቶ ቃል ኩልና አባላት አውሮፓዊ ሕብረት ህይወት ንምድሓን ብሓባር ቆምና ኣለና ኢላላ ዛጊት 1 ሚሊዮን ዝኾኑ ዩክሬናውያን ካብ ሃገሮም ምስዳዶም ካብቲ ዞባ ዝወፁ ጸብጻባት የመልክቱ 4 ነፈርቲ ኩናት ሩስያ ንሉዓላዊ ክልል አየር ሽወደን ብምጥሓስ ተቃደስየት ጎትላንድ ክበራ ከም ተራያ ሓይሊ አየር ሽወደን ብረቡዕ ገሊጹ ሓይሊ አየር ሽወደን ኣብ ሙሉእ ቁጽጽር ክልል አየሩ ምንባሩን ዘድሊ ምክልኻል ምክያዱን ምክትል አዛዚ አንደርሽ ፐርሶን ሓቢሩ ኣሎ ኣብቲ ኣጋጣሚ ነፈርቲ ኩናት ነቲ ፍጻመ ክስንዳን ስእልታት ከልዕላን ተልእኾ ተዋሂቦን ምንባሩ ፐርሶን ንሬድዮ ሽወደን ኣብ ዝሃቦ ሓበሬታ ኣመልኪቱ ኣሎ ኣብ ሩስያ ዝዓያ ዝነበራ ኩባንያታት ሽወደን ድሕሪ ዝወረደን ነቐፌታ ብግዝያውነትን ሓዋሩን ስርሐን ክዓጽዋ ከም ዝወሰና ይግለጽ ኣሎ ሓደ ካብዚኣቶም እቲ ገዚፍ መፍረ ኣቑሑ ዕንፀይቲ ዝኾነ IKEA ኮይኑ ኣብ ሩስያን ቤላሩስን ዝጸንሖ ስራሕ ክዓጽዎ ወሲኑ ኣሎ እዘን ኩባንያታት ኣብዚ ውሳነ ዝበጽሓ ድሕሪ ቁሉዕ ወራር ሩስያ ኣብ ልዕሊ ዩክሬን ኣብ ሩስያ ከመይ ኢለን ስራሕ ይቕጽላ ኣለዋ ዝብል ሰፊሕ ናይ ማሕበራዊ መራኸቢ ብዙሃን ነቐፌታ ክወርደን ብምጽንሖ ምዃኑ ሓቢረን ኣለዋ ብቅድሚት ማል ረቡዕ እውን ድኳን ፋሽን H&M ኣብ ሩስያ ዝነበሮም ኩሎም መሸጣታት ኣልባሳት ደው ከብሎ ምዃኑ ምግላጹ ዝዝከር እዩ ብተመሳሳሊ ናይ ድምፂ መሳርሒታት ዝሸይጥ ስፖቲፋይ እውን ኣብ ሩስያ ዝነበረ ጨናፍሩ ንሓዋሩ ክዓጽዎም ምዃኑ ኣፍሊጡ ኣሎ ሽወደን ንሕማም ኮቪድ-19 ካብ ዝርዝር ሓደገኛ ሕማማት ክትኣልያ ተባሂሉ መንግስቲ ሽወደን ካብ ወርሒ ሚያዝያ ንድሓር ንሕማም ኮቪድ-19 ካብ ዝርዝር ማሕበራዊ ሓደጋ ዘስዕቡ ሕማማት ከኣልዩ ውጥን ከም ዘለዎ ተገሊጹ በዚ ቢሉ ድማ ንሕግታት ለበዳ ክስርዞ ምዃኑ ካብ መርበብ ሓበሬታ ኖርዌይ ቱዴይ ዝተረኽበ ዜና የመልክት መንግስቲ ሽወደን ንኽልቲኡ ዝእማመታት ናብ ባይቶ ሽወደን ሪክስዳግ ከቕርቦ እዩ ብመሰረት ዝገበርናዮ ገምጋም ንኣዋጅ ለበዳ ሕጂ ምስራዝ ጊዜኡ ኣኺሉ እዩ ክትብል ሚኒስተር ማሕበራዊ ጉዳያት ሌና ሃለንግረን ኣመልኪታላ ባይቶ ሽወደን ሪክስዳግ እዚ ኣዋጅ ክስረዝ ኣቐድማ ኣቢሉ ሓቲቱ ምንባሩ ዝፍለጥ ኮይኑ ሕማም ኮቪድ-19 ካብ ዝርዝር ማሕበራዊ ሓደጋ ዘስዕቡ ሕማማት እንድሕሪ ተኣልዩ ከም ሳዕቤኑ መርመራን ውሸባን እውን ከምኡ ክስረዙ ምዃኖም እቲ ዜና ወሲኹ ገሊጹ ኣሎ ምስ ሃርሞኒ ሚድያ ኢኹም ዘለኹም ክብራት ሰማዕትና ዜናታትና ይቕጽል ኢንዱስትሪታት መድሃኒት አውሮፓዊ ሕብረት ንዩክሬን ክሕግዛ እየን ተባሂሉ ብሰንክቲ ኣብ መንጎ ሩስያን ዩክሬንን ዝግበር ዘሎ ኩናት መቕሰልትን ዘጋጥሞም ወታደራትን ሲቪላውያንን ንምሕጋዝ ዝብል ዩክሬን ዝርዝር ዘድልያ መድሃኒታት ናብ አውሮፓዊ ሕብረት ከም ዘቕረበት ሬድዮ ሽወደን ሓቢራ እንተኾነ ግና እዚ መድሃኒታት ናብ ዩክሬን ከም ዝበጽሕ ምግባር ርሱ ዝኸኣለ ገዚፍ ብድሆ ይኽብል ኣብ ማሕበር ኢንዱስትሪ መድሃኒታት ሽወደን ኣካያዲ ፖሊሲታት በንግ ማትሰን ገሊጹ ኣሎ ይኹን እምበር ብርክታት ተጠቒምካ መፍረዚ መድሃኒታት ከም ዝውስኽ ምግባር ይከኣል ይኽብል ማትሰን ወሲኹ ገሊጹ ኣሎ ኖርዌይ ወጻእተኛታት ብቐሊሉ መለለይ ወረቐት ክረኽቡ ክትገብር እያ ወጻእተኛታት መዓልታዊ ህይወቶም ዝቐለለ መታን ክኸውን ብምባል መንግስቲ ኖርዌይ መሰል መለለይ ወረቐት ኖርዌይ ክዕድል ምዃኑ ኣፍሊጡ ኣሎ ምቕማጦም ኣብ ኖርዌይ ዝኾነ ዜጋታት ወጻኢ ሃገራት እተወልድሉ ዓመትን ካልእን ዘመልክት ጊዜያዊ ወረቐት መንነት ካብ ሃገራዊ ማእከል ምዝገባ ክወሃቦም እዩ
በዚ ወረቐት መንነት ኣቢሎም ኣብ መዓልታዊ ህይወቶም ንዘጋጥሞም ሕቶ መንነት ክምልሱ ክኽእሉ እዮም ክብል ኣብ ሚኒስትሪ ምድላው ህፁፅ እዋንን ፍትሕን ጸሓፊ መንግስቲ ኤሪክ ኤድሲ ገሊጹ ኣሎ። እዚ ውጥን ካብ 3 ወርሒ ንላዕሊ ኣብ ኖርዌይ ንኽቕመጡ መሰል ወይ ፍቓድ ንዝተዋህቦም ወጻእተኛታት ዝምልከት እዩ ተባሂሉ ኣሎ። ሚኒስትሪ ምድላው ህፁፅ እዋንን ፍትሕን ነዚ እማምኡ ናብ ባይቶ ኖርዌይ ስቶርቲንግ ኣትይዎ ምህላውን ክሳብ ሰነ 3 ናይ ግዜ ገደብ ተዋሂቦ ምህላውን ኖርዌይ ቱዴይ ወሲኻ ጸብጺባላ። እምበር ክቡራት ሰማዕትና ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ንምክትታልኩም ነመስግን። ሰላም